معراف حموشته እቲ መንገዲ ዘጋጊ ነበረን ሓደ መንገዲ ናብቲ ገዳም ዝወስድ ኮይኑ ርሕቀቱ ድማ ሓደ ሰዓት እንተወሰደ እዩ ጸድፊ ብምዃኑ ግን ርሑቕ ዓዲ እዩ ኣብሲልዎ ዓቐበት ወዲኤ ናብ ጥቓኡ ቅልቅል ምስ በልኩ እቲ ገዳም ኣብ ትሕቲ ጸድፊ ብኣግራብ ጽሕዲ ተኸቢቡ ረኣኽዎ እቲ ጸድፊ ዘፍርሕ ነይሩ ዕስለ ኣህባይ ኣብ ጸግዒ ናይቲ ኣጻድፍ ኮይነን ወኻዕካዕ ይብላ ነበራ ደው ኢለ ኩሉ ነገር ድሕሪ ምዕዛብ ንቑልቁል ተነቖጥኩ እቲ መንገዲ ጫካ ብምዃኑ ዘፍርሕ ነበረ ቆቕሓት እናሻዕ ፍር እናበላ ኣሰንበዳኒ ክልተ ግዜ ድማ ሰሳሕ በቲ መንገዲ ቆሪፀን እናዘለላ ጎየን ሓለፋ ንሽቶ ምስ ወረድኩ ኣብ ክትሪኦ ዘፍርሕ ጸድፊ በጻሕኩ ንታሕቲ ምስ ጠመጥኩ ናይቲ መሬት ርሕቀት ፈጺምካ ዘይሕሰብ ነበረ ሓቃይ እሞይ ክጭነቕ ዓባይ እንትኾነት እውን ገና ቆልዓ ኢኻ ዘለኻ ነቲ ጸድፊ ክትወርዶን ክዲቦን ኣይትኽእልን ኢኻ ዝበለትኒ ሓቃያ ነይራ ነቲ ጋህጻት ጸድፊ ኣሽንኳይ ክወርዶ ትኺለ ክጥምቶውን ኣይደፈርኩን ደው ምባለይ ንገዛእ ርእሱ ሸለው ኢለ ዝጸድፍ ኮይኑ ስለ ዝተሰማዓኒ ኣብቲ ደንደስ ኮፍ በልኩ ብርግጹን ኮፍ ምስ በልኩ ፈኾሰኒ ውልውል ክብለኒ ዝጸንሐውን ገደፈኒ ክወርድ ግን ኣይደፈርኩን ኣብቲ ደንደስ ኮፍ ኢለ ጥራይ ንታሕቲ ይዕዘብ ነበርኩ ከይምለስ ኣዝማደይ ክስሕቁን እዮም ኣብታ ዝመጻእ ኩላ ምሸት ነቲ ጸድፊ ኣይትኽእሎን ኢኻ ክብሉ ንኸለዉ ፈኪረ እሞይ እውን በይንኻ ይከውንን ክትብለኒ እንከላ ጸገብ የብሉን ኢለያ እዚ ኩሉ ኣሰከፈኒ ተማዊቴ ደፈርኩ እሞ እጋረይ ንቕድሚት ብምልኣኽ ከንፋሕ ፈተንኩ ፈጺምካ ዘይሕሰብ ነገር ነበረ ኣብ ህይወተይ ኣስካላ እኳ ደይበ ኣይፈልጥን እየ ተወሊደ ዝዓበኽሉ ከባቢ ሰጥ ዝበለ ጎላጎል እዩ ኣይከኣልኩን ኣንፋሕ ኾየ ናብ ዝነበርኮ ተመለስኩ ኮፍ ኢለ ብዙሕ እናሓሰብኩ ሓደ ነገር ተዘከረኒ ኣብ መቓብራ ጽሕዲ ቦቂላ ከም ዘላ ኣዘንትዮም ላይ ነበሩ ጽቡቕ ሓበሬታ እዩ መቓብራ ርአዮ መፅየ እታ ጽሕዲ እውን ዓብያ ኢለ ምዕላል ጥራይ እዩ እንታይ ርኢኻ እንታይ ምልክት ኣሎ ኢሎም ኣይሓቱኒ ክምለስ ምስ ተማታእኩ ኣዕጽምቲ ዓባይ ዝዕዘበኒ ኣካለ ክርስቶስ ዝነግረለይ ኮይኑ ተሰማዓኒ መሊሱ ረሸሽ በለኒ እንታይ ዝበለ ፈተና እዩ ረአዩኒ ኢለ ሕጂ ድማ መሕብእሲ ኢነ ምስ መጻእኩ ጤል ተሓሪዱለይ ስዋ ተቐሪቡለይ ከም ጭዋ ረሳሲነ ብዙሕ ሃለውለው ኢለ እዚ ኩሉ ናይ ትዕዝብቲ ዓይኑ ኣፍጠጠለይ እቲ ኩሉ ናይ ኣዝማደይ ምርቓ ናይ እሞይ ናይ ሓጎስ ንብዓት እምባ ኾነኒ ምሕሳው ዝበሃል ነገር ድማ ከንቱ ነበረ ካልኣይ ግዜ ክፍትን ተገደድኩ ደው ምባል ዘይሕሰብ እዩ ነይሩ ኮፍ ኢለ ከንፋሕ ጀመርኩ ሸተት እንተኢለ ዝከላኸለለይ ገረብ እኳ ኣይነበረን ሃው ዝበለ ገደል እዩ ኣእዳወይ ቀዲመን ረድረድ በላ ዝኾነ ይኹን መቓብር ዓባዩ ክርኢ እናኸደ ጸዲፉ ሞይቱ እየ ክበሃል ልዕሊ ኩሉ ዘሕዘነትኒ ኣሞያ ሰብ ከም ዘይትኸውን ርግፀኛ እየ ብየማነ ጸጋም ድልድል ዝበለ ኣእማን ሳዕርን እናሓስኩ ኣእጋረይ
تررز بلا نجر إن رجعتكو قربورتكو نتحتي انت تأمتكو سيولي كنا عيلان تراه اتقبو زفتت الله يزلو خيدو تسمعني مفنت راخم زحزان شوات تجنبو أقداوين أقارين أنكتكته قداي رحاس أمو نكدفو نفسي تحسيبه كابوز قدد ما حيال نفاس نتجاكا كحمسو جمره دمسو نقودا سماي مسل نبره مستتصد في زتسفخوك مسل لحق بالكو اتنفاس بالعلي الناقالبه حلفه نفسي نقلك هاليت كاباي استفلت كوينو تسمعني كي ترى زي ترف بالكمو قصعيت اويه ببحرتا نتسقد في ديبكو كابوني نيوغن وسينك خيدايك عالكم انت عينة اللخيو ابتدندس كوفي لي كوردوك ملس إلى أن حسبكو بدحري دمسي رقا سمعكو كنع مسبولكو كلتينا سنبتنا نسوم أبزنبرو تعانلو أنا دما بخوفي تراي نتأمامت نبرنا بفلاي ناتومات أمامتا نايم الناع نبره ودختما بين مسيو زعينتو أرجيت قبيع وديهم نبرو بلعلي دبلو بتحتي شرارها لبسهم نبرو أبعب الغوتا زلمنون جراحيزهم نبرو نعايز قرمني أنا من سيكنسي راح إيدي مورات سيني نسوم دما ندخلو قعقلتم حيزومو وردو محسابهم يو مخاد يلي مزراب يلي سوق لهم تعاندو عباي قال من كوسات نايت دبري سبنتر يوم أراويت كم برعايهم سنبدو ويد ما كي تزاربو عينتون وريح ريحنا بلو سوق يبلو كل حلافة ايوه زبلتني ذكركو نتزرب بعليك جمرو بمبال كابكوف زبلكو تنسيه أبا كما حديركم بلكوهم እግዚአብሔር ይመስገን በሉኒ بتحد دمسي كاب تحت واي قاينت يمزي ودن ويزرو دبريتي بمبال اب تعديز فلتا اد عباين إليه سمن نقركو ويزرو دبريتو ويزرو دبريتو بلو جنبارهم أسيرهم إن حسبوا كابز موتا نويح جيرانين بمبال أذكركم ويزرو دبريتو مسكتش أوه كابز متا نويح كوينلو أبزي أكال كريستوس ينكو تغبيره بلوني وأبزي أمو انتاي كوين كاي خدا أبزي جم قدل بينخا كوفيل كازل لخا مغابرن كري كمون بيت كريستيان كسالم نزقت فيه سلازي لما تكوغن مرادو تشجيره إذا صد فداء أشون كواي نعها زي لما تكايو نعنا زعبنا اللون أشجاريو إلهم بهدأة الناس قوموا نباي مزو شاما ودي خاي كونيو
ጫማ ሃውፂካ አቢት ካሐዞ በሉኒ ከምቲ ዝበሉኒ ድማ ገበርኩ ነታሕቲ ኣይትጠምት እንተ ጠሚትካ ሰልሃው ክብለካ ኢሎም አጠንቀቁን እሞ ምርኩሶምን ለቆቶምን ብጸጋማይ ኢዶም ሒዞም የማናይ ኢዶም ድልድል ዝበለ እምንን ሓዙ ወረዱ ግልጽ ኢሎም ተረአዩኒ ገና ተንበርኪኻ ነበርኩ ዓጆኻ ንጎኒ ኢኻ ክትከይድ ዘለካ ንቕድሚት ኣይኮነ ብኣጻብዕቲ እግርኻ ርገጽ ኢሎም ኣተባብዑኒ ከምቲ ዝበሉኒ ብየማናይ ሰለፈይ ነቲ ጸድፊ ተደጊፌ ዘዝሓዝዎን ሓስኩ ዝረገጽዎ እናረገጽኩ ሰዓብክዎም ቁልሕ ኢሎም እናተባብዑኒ ኣብ ፍርቂ ናይቲ ጸድፊ በጻሕና ንሶም ግን ዋላ ሓንቲ ናይ ፍርሒ ምልክት ኣይነበሮምን እቲ ተኸዲኖሞ ዝነበሩ ምስቲ ጸድፊ ከንፋሕኽዎ ከለዉ ሓኾኽ ክብል ይሰምዖ ነበርኩ ከም ህበይ ነቲ ኩሉ ጋዕገልጠም ሒዞም ክወርዱን ከለዉ ኣገረሙኒ ኣነ እውን ንዕኦም ርኤ ቀስ ብቐስ ፍርሐይ ገደፈኒ ቀዲሞምኒ መሬት ረገጽኩ ብድሕሪኡ ድማ ኣነ ካብ ዓዘቕቲ ዝወጻእኩ ክመስል ኣንዊሐ ኣስተንፈስኩ ኮፍ ኢለ ጫማይ እናወደኹ ትምህርቲ ፈረንጂ ኣስኳላ ትመሃር ዲኻ ኢሎም ሓተቱኒ ኣይፋሉን መልክዎም ግር ኢሉኒ ኣጆኻ ዘመን ዘምጽኦ እዩ በሉኒ ከም ዝሓስኽዎም ፈሊጦም ፍሽኽ እናበሉ ስለ ዝሓርበተኒ እምበር ኣካዳድናይ ፍሉጥ እዩ ነይሩ ወድየዮ ዝነበርኩ ካኪ ስረን ጃኬትን ከምኡውን ኣብ ክሳደይ ብዝጠምጠምኳ ሻርባ ይምስክሩ ነበሩ እንታይ እሞ ክገብር ዓባይ እውን ዘመናዊ ትምህርቲ ትጸልያ ነይራ ምስቶም ፈላሲ ከይረሓሕቐኒ ስለ ዝፈራህኩ እየ ንሶም እናመርሑኒ ኣነ እናሰዓብኩ መገድና ቐጸልና ጫማኻ ውፂእካ እናንፈሓኽኳ ትኸዶ ካልእ ጸድፊ በጻሕና ኣብ ጥጡሕ መሬት በጺሕና ንእሽቶ ዓቐበት ምስ ደየብና ኣብቲ ቤተ ክርስቲያን በጻሕና አንቃዕሪረ ነቲ ጸድፊ ምስ ጠመትኮ ንሰማይ ተሰኪሙ ደው ዝበለ ይመስል ነበረ ኣብ ትሕቲ ቤተ ክርስቲያኑን ከምኡ ሃው ዝበለ ገደል ምህላው እቶም ፈላሲ ነገሩኒ እቲ ቤተ ክርስቲያን ብሳዕሪ ዝተኸበበ እዩ ናሕሱን ብሳዕሪ ዝተሸፈነ እዩ ብደገም ዝተሳለምና እቶም ፈላሲ ካብ ክሳዶም ብዕንፀይቲ ዝተሰርሐ መቁፀሪ ኣውፂኦም ጸሎት ጀመሩ ጸሎት ክሳብ ዝውዱ ደው ኢለ ተጸበኽዎም ጸሎቶም ምስ ወዱ ኣብቲ መቁፀሪያኦም ቱፍቱፍ ኢሎም ብኢዶም ሓስዮም ኣብ ክሳዶም ኣእተውዎ ዓባይ እውን ከምያ ትገብር ነይራ እቶም ፈላሲ ናባይ ግልጽ ኢሎም እዚ እዩ ገዳም ዓድኻ ከም ናይ ከተማ ቤተ ክርስቲያን ግን ዚንጎይ ተኸድነ በሉኒ ንምብራቕ እናመልከቱ ድማ ናይ ደቂ ተባዕትዮ ገዳም እቲ እዩ ኣብ ትሕቲ ጸድፊ ኢሎም ኣርኣዩኒ ንኣሽቱ ኣዋዱ ቆፎ ንህቢ መሲሎም ተራእዩኒ ገዳም ደቂ ኣንስትዮ ድማ ብምዕራብ ምህላው ነገሩኒ ብጫካ ዝተሸፈነ ብምዃኑ ግን
كريو يكالكم بدحريو نابت مقابر حيزو مني كدو ازيو مقابر عبايكا بلوني دوننا بلو أعناي حتتكم رعوق الناتمتكم إذا أبكن مي خازلو صحدي بلوني بيدومن بمنكسمون نملكتو إزي بلكو أنون بيدي نملكتكو أوه بلوني انتاي كم زغونا يتردأنن سميعيتي برده قد حقي اتاز حدي عباي كوينا نيرا كابو حليفوغن مقابر مخانوكوا اي فلت النبرة مستمريتو تمعراريو ولا تأمني وش تأتي نبرة اد عباي سلز ادقتيا اتاز حدي بوقيلا زبلونون سوقيلهم يوم أبناي كالوت مقابرون صحدن كالا أقرابن وقيلو نيرو كلهم صديقهم تخوينهم صبغيو عباي عشاء نيراز بالحساب تسمعني استردأني قم نقر انتحليو قنوع سب ولا انت موته سمو نزل ألم نبار مخاني قداينا يتمقابر ودينا كابو رحق إلنا دو دحر مبال الهال جمرنا اتقدام نمنتاي اب تحتتي تصدف تمزريتو كفلت سلزت هانتخو حتى تقوم السوس قدفو نات ناس راح يكونن بلوني كي تردأني كحتو زي قبقى نحتو دي حديتي ولا ستون فلاسي زانتانا يتقدام زي فلتو خوينم يوم زحاتتكم حتو او نزيفهم بزعبانا برا ختما بحافشا بزعبا علماوي هيوت كاتوني جمرو بستخالني ملس كلهم بخولتي زعللهم زنبركو يقرمو نبرو بدونا اينا نزخلو نعلل زنبرنا أنا كخيت تهوي خنوركم السمجن قلتي فم سدوني أين برون أمه كت كيت تهوي كاريخا بلوني كتسأنح انت اللاي بيعنتم إنها ما حتسألوني كورو كتسأنح سقم يبلو بلكم تهوي خي مبال كبيدني بالبركنا نسبر بمبال ناب تحتي عباي قرب صحدي أمرحو كقاوم أصقامي بمنبارو سعبكوهم فلسطين يتقدام سب دارقا ريقهم أي فلتونيهم كاب أراويت أي حشونيهم أبريسيهو ود ختمايه أشوم كايدو نعوم نهزبت كبابكوا فلوية قال نجر كعللوني دليموني خنو ويدما أنا خعللهم نفسها محر عباي إتم فلسطين قال نجر فاتسي ممكن ناسحو ويدما تبديلهم كاب سبن مرحاق يوم نايزا علم نابرا راح ريحهم قدام زسفرو كل حالا فايو زبلتني ذكركم سلازي اتم فلاسون حدا زانتا يهلوهم يخون ويكا أبز ترف منن دنقل كن انت بلون خي بزخوني نيشتو كعقس وسنكو أبقون دينا يتقرب صحدي تسقيهم كوف بلو نتكرسيتهم همماكي عالبو نابتحتيهم اتيهم بنسألهم شفنوه
ቅድሚኦም ኮፍ ኢለ ነይረ ኣጽፋሮም ኣዝዩ ነዊሕ ናይ ኣሞራ ጽፍሪ መሲሉ ነበረ ኢዶም ይኹን እግሮም ማይ ተንኪፉ ኣይፈልጥን እዩ ቆርበት ሓርገጽ ክመስል ቅርፊት ሰሪሑ ነበረ ጭሕሞም እውን መልክዑ ቀይሩ በጪው ነበረ ኣብ ትሕቲ ቆቢዖም ጭብ ተዘሪኡ ነበረ ጸጉሮም ዝተጠናነገ እዩ ሽበት ብመጠኑ ወሪርዎም ነበረ ጨኖኦም እውን ናይ ኣራዊት ዝመስል ሽዑ ጽቡቕ ጌረ ኣስተውዒለሎም ገጾም እውን ዝነቓቕዐ እዩ ነይሩ ብጨናፍር ናይቲ ጽሕዲ ሰሊኹ ዝሓለፈ ጩራ ፀሓይ ኣብ ነጸለኦም ምስ ዓለበ ቁማል ካብ ታሕቲ ክወፁ ጀመሩ ደቀቕትን ፍሩያትን ተሓናጊሮም ወደኽደኽ ክብሉ ጀመሩ ምስ ረኣኽዎም ኣፈንፈነኒ ኢደይ ሰዲደ ቁማል ከልዕል ምስ በልኩ ግደፍ በሉኒ ብቁጣዐ ኢደይ ሒዞም ብስምባደ ምኽኽ በልኩ ከም ሰንበትኩ ምስ ዝተውዓሉ ንሳቶም ፍጡራት እዮም በሉኒ ብሓቂ ዓለም ምምናን በልኩ ብውሽጠይ መቸም ዝተባረኽካ ዘርኢ ኢኻ ኣብዚ ገዳም መጺእካ ሓደ ዛንታ ሒዝካ ክትከይድ ኣለካ ዝዕልለካ ነገር ኣለኒ ተወዳእኒ እንተኾይንካ ክጅምረልካ እንተ ዘይኮይኑ ከንቶ እዩ በሉኒ ብሓውሲ ልመና ፀገም የለን ክወዳእኩም እየ በልክዎም እግዚአብሔር ይባርኽካ ኢሎም መረቑኒ እቶም ፈላሲ ግንባሮም እስር ፍትሕ እናበሉ ደጋጊሞም ድሕር ምስጋድ ፍቓድ ኣምላኽ ኮይኑ ኣብ መንግሥተ ሰማይ እንተ ዝቕበለኒ እምበር ናይ መሬት ነገር ተወዲኡ እዩ መልሓስ ወዲ ሰብ ከም ዕንፀይቲ ኣይደርቕን እምበር ብደወይ ምነቐጽኩ ነይረ ግን ኣለኹ በሉ ኤዒንቶም ናብቲ ጸድፊ ተኺሎም እናማረሩ እዮም ዝዛረቡ ክሳዕ ሽዑ እንታይ ይብሉ ከም ዝነበሩ ኣይተረዳእንን ፈጺሞም ንዓይ ዘዕልሉኒ ዝነበሩ ኣይመስሉን ኣብ ገጾም ሓዘንን ጓህን ይንበብ ነበረ እነህል ካበል እቲ ዛንታ ኸምዚ እዩ በሉኒ ቁሩብ ስቕ ኢሎም ድሕሪ ምጽናሕ ኣቦይና ደይን ንዓይን ንምዕባየ ሓወይን ወሊዶም ጽቡቕ ዘመናዊ ናብራ እኳ እንተዘይነበሮም ባሂልዎም ከቢሮም እዮም ዝነብሩ ነይሮም ብዘይካና ካልእ ውላድ ኣይነበሮምን ኣደይ ከም ጡብ ኣድጊ ክልተ ቆልዑ ጥራይ ወሊደ ተሪፈ እናበለት ተሓዝን ነበረት ብዙሕ ጊዜ እያ ትመባጻዕ ነይራ ኣምላኽ ስለ ዘይፈቐደ ግን ካልእ ውላድ ኣይወለደትን ብድሕሪኡ እውን ደቂ ደቃ ክትርኢ ደቅና ክትሓቁፍ እዩ ነይሩ ትምኒታ እንተኾነ ግን ክሰምረላ ኣይከኣለ ነልካ ዳእሲ ወጋሕታ ሓደ ሰብ መጺኡ ካብ ድቃሰይ ቀስቀስን ናይ ነገር ጥዕና ከምዘይኮነ ተረዳእኒ ቀልጢፈ ክዳነይ ወድየ ምስ ወጻእኩ ንወረታው ሓውኻ ደቃቶ ፈንቴ
هاريمو مو يمسلني أو يا سمع اللخو بلن أبغزو منبارون زي منبارون الرقاقيز كاديخا مسبلكو غزو خيده سبيتو خمزي لسلز نقرتني نابا خامسي بلن إنا قوينا أبتبو تامس بسحنا حوي أب إقر حصور وديقو صنحن لسانو تلخيتو خزاره بايكلن نبره رؤسو تهاريمو بدم چكيو نبره فرنفسو كمز رابع تقطكيتو نبره لا علي تحتن تبلنا فايداي نبرو مباغارو خيتكل أب غزان دا سبينا نيرنا عراقي أب ساعت زي انتاي كتقبرو اندا سب غزا مصيكم كبلنا سامبو إلنا نحوي تسكيمنا زبزبنا بلنا نغزانا خدنا إنه الكاداسي حوي تسحيقو مسرفده عريفو كاب مماتو أماوتو اندي نغرو حوي أماوتو كفيو أبندا سب غزا كم نهو توغيتو كم غحاف أب حصور تدربيو أب تحزن حدم اللاغسي أتكيتوم قتلمو خمس قمتي حاو كم زي بلو ندمو زي ملسي بمبال قد أمي إنه الكادما عدي كلت تراي وليدي لأن حزنت نحنا دما بروخات كن الله كألنا